በስመ አብ ወወልድ ወመንፈስ ቅዱስ አሐዱ አምላክ። ንዓመታዊ ክብረ በዓል አቡነ አፍፄ ብሰላም አብጽሐኩም አብጽሐን። ሰላም ጻድቅ አባቴ ሰላም ሰላም ለመልክከ ሰላም። ሰዓቱ ቅዱሳን ሓደ ዝኾኑ ናይ አቦና አቡነ አፍፄ ዓመታዊ ክብረ በዓል ዮም ዓመት ብፍሉይ መልክዑ ኣብታ ጥንታዊት ከተማ ማእኸል ስልጣነ ዳኣማት ዝነበረት ከምኡ እውን ንልዕሊ 2800 ዓመት ዘቁፀረ መስዋእቲ ኦሪት ዝካየደላ ዝነበረ ምኩራብ ዝርከበላ ኣብ ጥንታዊት ከተማ ይሓ ደብረ ሃመልማል ገዳም አቡነ አፍፄ ካብ ጉንበት 28-29 ብድሙቕ ንምኽባር ጽዋን ሊቃነ ጳጳሳት ሊቃውንቲ መምህራንን ዘመርትን ዓዲሙ ዝተፈላለዩ ትምህርተ ወንጌል ወረብ ከምኡውን ዝማሬ ብምድላው ምስ ቴሌቪዥን ትግራይ ብምትሕብባር ካብ ወረዳ ክሳዕ ዞባ ምድላዋቱ ዛዚሙ ኣብ ውሽጢ ዓድን ደገን እትርከቡ ኣመንቲ ኦርቶዶክስ ተዋህዶ ክርስትና ካብ ጉንበት 28 ጀሚሩ ኣብዚ ጥንታዊ ገዳም ደብረ ሃመልማል ይሓሰብ ናይ ቅዱስ አቦና አቡነ አፍፄ በረከት ንኽትካፈሉ መንፈሳዊ ፃውዒትና ነቐርብ። ብሰላም ምፁ።